تقبلوا أو وشن وطن بمخان فنونا مكتال تركبوا خبركم تعذبتنا لو ما حموس أسران شعتنا حسب مش استدلالو زينا ومسنا روح يزلكم قريبا له نمكتالكم بخبر زعدم ميكيل تخلايه كم تلمود بغن تبساط فيلم وتصيت هاجراو فتنا مأكلاي درجة تقليتسو باسمات زراتي أبصبو كنتات كم زلو حرصت حبيرهم أبزوبا قاش باركاز ركحت كلات مرتن تساطافنتن تماتاتان كم زي اللي تقمقيمو روسيان چاينان بوليسيتات أمريكا بقداي سوريا وغيسن سراويت نيتو كاب أفغانستان زوصل لغزي كم زي أخلال علوت أزز سراويت أمريكا قليتهم باكستان عود فتنا باليستيك مسائل كم زي كايدت حبيرا وصيت نايتي كاب 13 كساب 15 سنة أملا هاجرن سعود عربن استوهابه هاجراو ملك غفتنا شامناي كفلي لومي بوقع تقليص اللوم غازيتني هابتون فرزغي نزدالو صبصاب ازي برهان خطوربيا وصيت هاجراو ملك غفتنا معكلاي درجة أبيات التمرت 2010 شمونتن 2019 لومي 2019 حسب بوقع تقليصو أمينستر التمرتي حلافي أهادو هاجراو مرمراتو هابت أصفهان إيرينا بزهبو حبريتا أمني لو معمد فتنا ملا هاجر كابز ركبا 410 تغلطن ماكلاي درجة أبيات التمرتي كابز تساتفو 51 شحن 238 تمهارو شامناي كفلي اتوم سوسا ميتاويت كم زحلفو قليصو مسناي زحلف عمد كنت أترن كلو متن محلف تمهارو ني حدا نت بشمونت ميتاويت عبيت كم زمزقبز تغسعاتو حبته زل على نت بخبزمتو تمهارو دق انستيو 56 ميتاويت كم زقوما قليصو كابزام تفتينهم زلو دارغاتن زبزعه دك كريستيان يرن 50.4 ميتاويت خنا مالت كابزام تقسكم متمارو 300 ميتاويت كا نبزقصل نبتاشع خفلي حالفهم بصوتا خندريو خلنا دارغا بزح فللي بلنا بدك تبعتين دك كريستيان دك تبعتيو 50.4 ميتاويت كحالف خلو تنترفاها 4 ساعات و6 دك كريستيان حالفان مالتي كال ازم ازيم نفعت تمهارو ازيم نفعت تمهارو نولم قام وصيتهم تسعن لعليم زغنو 930 4 تمهارو لونا ازيم ما برجم تسعن لعلي تمازيم نفعت تمهارو مالتي كابزين كاتن عبلل تخوينا ترخيبن زلو دك كريستيان 524 دك كريستيان يران مالتي عودتات تمرتي قانق انجليز محبراو تمرتي قطري حافشاو سنه فلطتن ناي زيغنت تمرتن زتقالله هاجراو مرمرا شامناي كفلي عمته تمرت 2010 شمونتن 2019 كاب 13 كسب 15 سنه املا هاجر كمون ابريادن جدان سعود عرب ابزركب مفتني ماكلاتي توهيبو حرصت نزوبا سمات كن مكرامات متاو مداي معقاب حمد الماين مدمار مريت حرشا نقلن قدماي حارسن زدل مدلواس لزكايدو زراتهم ابصبو كنتات كم زله حبيروم حلافي بيت صحفه حرشا بتنزوبا تو ياسين عثمان بوغنو كاب ورح غنبوت كساب 13 حسب طقلالا اب 284 ملم زعقونو زناب بموقعو اب 4730 هكتار مشلا اب 423 هكتار بلتوب اب 713 هكتار طرتات اب 6 هكتار دما ناي قبات ازرت لميعو اب درجه صحياي كم زبصح غليصوم اب كبابيتا تاوش روتا شغالي اسمات امبلداي شكا وغريتن ايران غله زراتي اب درجه مولاد غله دما اب غوسيا كم زبصح حبراتو ياسين حرستوت مهرتم كساب زحفسوت صبوق مكتال كغبر تلابيوم كنتات ابتنو زوبا زركبه حمش شركات بزملكت دما بدبت مليين كاب سراح وصا كوينن سلازلوا زملكت اكل قلحتا خغبرلنا زغاغيروم حرسوت محدرات كبابي شاكا وغريتن روتان ابزها بوريتو وصاي منستري ارشا غريتا اب مصاي منستر حرشا امرو زري بوان خربلهم زخونه انتتا دما قرب مدهنيت صره بالع كو حسلم اتحساسيبهم اب زوباغاش باركا بمنصرتي اب زرغحت كلات تمرت تچبيت زول عوت تساتافنت ادميوم نتمرت زاخله قلعغن ابت زدله درجه كم زي بصحه ب 28 19 نحاسه اب كتما بارنتو اب استخايده گمگام تغليصوم نصبصاب وكيل ارينا اكل مبراتو غره مسقل غرز غير كوربوين
أب عمتة تمرتي كل تشحن 18 كل تشحن 19 أب مسرح ممهر المستمهرنا تكوير مجلس زهابة دايركتور جنفر منسر تمرتي ممهر محمد علي إبراهيم أب تساتفنتن زرقحت كلات تمرتن مدلواتن مجمار تمرتن زقات محنوقاتن فتحاتهم سبروفيجناوي صراحات توسخي كاريكلماو نطفتات سبورتاوي ባህላውን ትምህርታውን ቅነታት ከምኡውን ስልጠና መምህራን ብዝምልከት ብልጭታቱን ደኻማቱን ዘነጽር ብኣሃዛዊ መረዳእታ ዝተሰነየ መብርሂ ኣቕሪቦ ብደረጃ ዞባ ካብ መዋዕለ ህፃናት ክሳብ ካልኣይ ደረጃ ዝተዘርግሓ 516 ትካላት ትምህርቲ እኳ እንተለዋ ካብቲ ኣብ ክሊ ዕድመ ትምህርቲ ዝርከብ ነባሪ ናይቲ ዞባ ኣስታት 130,000 ቆልዑ ኣብ ማእዲ ትምህርቲ ይሳተፉ ከም ዘየለዉ እዚ ድማ ቀንዲ ብድሆ ምዃኑ ዝጠቐሰ መምህር መሓመድ ዓሊ ምምሕዳራት ኣብ ምእራመት ተርእዮ ምትሕባሮም ክዕዝዙ ዝፀዊዑ ኣብዚ ዝተዛዘመ ዓመተ ትምህርቲ ኣብ ኩሉ ደረጃታት ካብ ዝተሳተፉ ተምሃሮ እቶም 74 ሚእታዊት ናብ ዝቕፅል ደረጃ ክሓልፉ ከለዉ 18 ሚእታዊት ከም ዝተረፉ 8 ሚእታዊት ድማ ከም ዘቋረፁ ዝጠቐሰ መምህር መሓመድ ዓሊ ናይ 11 ክፍሊ ትምህርቶም ዝዛዘሙ 600 ደቂ ኣንስትዮ ዝርከብኦም 1358 ናይ 12 ክፍሊ ትምህርቶም ንምዝዛም ናብ ሳዋ ከም ዝወረዱ ኣብሪሆ ኣብቲ ገምጋም ጎሊሑ ኣብ ዝተንጸባርቀ ጉዳይ ካብ ማእዲ ትምህርቲ ወፃኢ ዘለዉ ቆልዑ ብምትኳር ኤሪና ዝተወከሰቶም ኣመሓደርትን ውሳንዘበታት ኣብ ዛሃቦ ርእቶ እቲ ተርእዮ ኣሰካፊ ከም ዝኾነ ጠንቁ ድማ ትሑት ንቕሓትን ማሕበረ ቁጥባዊ ፀገማትን ከም ዘጠቓልል ብምግላጽ ነዚ ተርእዮ እዚ ብምምሕያሽ ኣብ ዓመተ ትምህርቲ 2019-2020 ሩይ ውፅኢት ንምምዝጋብ ብዕቱብ ክሰርሑ ምዃኖም ኣረጋጊፆም እንታይ ዝኣሃዚ ሓደ ብዙሕ ታሪፍና ከም ዘለና ዘርእየና ዘሎ እንጂ ዋላ ትዝርግሐ ኣዝዩ ብዙሕ ሰጊምና እንተሃለና እቲ ጌርናያ ዘለና ዝርግሐ ማዕረ ክንደይ ብቑዕ ኣገልግሎት ይህብ ኣሎ ወይ ክንደይ ዝኣክል ተሳታፍነት ናይ ተምሃሮ ብመፅርቲ ብዝሒ ህዝቢ የማልእ ኣሎ ዶ የለን ሓደ ስእሊ ሂብና ኣሎ ማለት እዩ እዚ ንዕኡ ኣብ ግምት ምምታው ቅድሚ 2 ዓመት ቅድሚ ዓመት ኣቢልናውን ነብሶ ከፍ ቤት ትምህርቲ ክንፍትሽ ፈቲና ማለት እዩ ትሕቲ ብቕዓት ዝሰርሓ ዘለዋን ልዕሊ ብቕዓት ዝሰርሓ ዘለዋን ለዚ ካብዘን 516 ቤት ትምህርታትና 148 ትሕቲ ብቕዓት ወይ ኣንደር ዩቲላይዝ ዘለዋ ማለት እዩ ብግቡእ ኣይተጠቕምናለና ኣለና እጂ ነዘን ቤት ትምህርታት እዚኣተን ብግቡእ ክንጥቀመለን ተዳኺልና ብሓፈሻ ኣብዘን 516 ዘለዋና ከፊትና ዘለና ኣብያተ ትምህርቲ ኣብ ውሽጠን ዘለዉ ክመሃሩ ዘይከኣሉ ብዝተፈላለየ ምኽንያት ንዓቶም ናቶም ቤት ትምህርታት ከም ዝመፁ ክንገብር ሓደ ካብቲ ቀዳምነታት ንሕዘይ ማለት እዩ ብልክዕ እቲ ጋምጋም ከምቲ ዝሰማዕናዮ ከምኡ እዩ ምክንያቱ ኣብ ማእዲ ትምህርቲ ዘለዉ ቆልዑሲ ብዙሓት ከም ዘለዉ ተገምጊሙ ካልእ እውን ተኸትብሎ ዝኣቃረፁ ከም ዘለዉ ተገምጊሙ ካልእ እውን ተኸትብሎ ዝተረፉ ከም ዘለዉ ተገምጊሙ ስለዚ ብዙሕ እንተኸትብሎ ዕዮ ገዛ ይፅበየና ከም ዘሎ ኣብቲ ማእዲ ናይቲ ትምህርቲ ካብቲ ጋምጋም ዝወሰድናዮ መደብ እዩ ለዚ ነዚ እንተኸትብሎ ንምምሕያሽ ከዓ 2019-2020 ዝመፅእ ዘሎ መደብ እቲ ተገምጊሙ ዘሎ ድክመታት ኣመሓይሽና እንሻላ እንተኸትብሎ ኣብ ንቡር ክነምፅኦ ክንፍትን ከም መደብ ወሲድና የለና ኣብ ንዘባና በቲ መፅናዕቲ ርኢና ዘለና ዳርጋ ልዕሊ 6,000 ኣቢሎም ኣብ ናይ ትምህርቲ ግዜ ዘሎ እድሜኦም ንትምህርቲ ዝኣኸለና ኮይኑ ደይመሃሩ ከም ዘሎ በቲ መፅናዕቲ ረጋጊፅና ኣለና እዚ ብቲ ናይ ክታበት ዝተረኣዩ ልዕሊኦም ክኾኑ ይኽእሉ እዮም ሕጂ ትተቐለለ መንገዲ ምስቲ ሚኒስትሪ ትምህርቲ ናይ ዞባ እንታይ ኢና ተዘራሪብና ዘለና ኣብተን ቀረባ ዝኾና ዓድታት እዚ ናይ መደብ ናይ ዓርዮም ዝበሃል እቲ ብክራሽ ጌርካሲ ዝቕፅለሉ መንገዲ ንምፍጣር ኣብ ገለ ዓድታት ንረን ከፍት ተረዳዲእና ኣለና تخالط خوينا نبتنا دلوا أبيات تمرت نتم محدار كبابي تتحنت كوميتي بدرجات من محدار كباب خمت ودب جيركا تم قالت محبرات ما راح تقول لها نهجد في أساتيفك كلها تم تساتف لما قد المفتاري تي مدبنا دلوا وزرقنا سكفي نزل مقدالجن تبقسنا لنا وتصير تغاب تغسل دلوانا ناس قبل 10 سنة شحزخون هس أنا كابتن مرتي تحريمكم زلوا ترجعوا له زوج أنا زي ما بزح حلفنا كتابتنا من يسرت عنا سرقاقت أي إذا قلت رزق حجب استقال متن داعم ودوا أكيد كاس قاب تحت وريد كا كوميتيات تقيم كا ده أساس مكياتي سقط بتحبر تسمى مكياتي نتخيل ده كذا غير بقوس قاس كم هاركم زلون مقباري نتخيل ده زي كلكا سقط غير لي بسعزي مسج معنا يوم مصنعتنا قريبنا أبي دقف زد لي بتمرتات كخفت كم زلوا قريبنا هنا إزي من الوقت زي تجبره زي خوص دخل خون
ብእዋኑ ግን ንሕናተን ኣድለይቲ ዝበሃላ ከባቢታት ብቐረባ ቤት ትምህርቲ ዘለዎን እሞ ተሳትፎ ዘይብሎም እዚ ጎስጓስ እናገበርካ እቲ ህዝቢ ንማሕደርቱ ናቀዲምና ዝሓበረታ ዝሂብና ስለ ዝፀናሕና እዚ ክንገብሮ ኢና ማለት እዩ። እቲ ፀገም እንታይ እዩ? ናይ መነባብሮ ፀገም እዩ። ናይ ቁጠባ ፀገም ኣሎ። እዚ ናይ መነባብሮ ፀገም ኣብ ዝተፈላለየ ናይ ስራሕ ማለት ሓደ ካብቲ ዓቢ ኣብዚ ከባቢና ሸጋሪ ኮይኑ ዘሎ እዚ ባህላዊ ዕደና እዩ። እዚ ባህላዊ ዕደና ኩሉ እቲ ስድራ ቤታት ደቆም ሒዞም ኣብቲ ናይ ባህላዊ ዕደና እዮም ዝኸዱ። ወላ ክመሃሩ ዝፀንሑ ቆልዑ ካብ ትምህርቲ ኣውፅኦም ናብቲ ባህላዊ ዕደና እዮም ዝወፍሩ። ኤርትራውያን ነበርቲ ሱዳንን ደቡብ ሱዳንን ብ22-25 ነሓሰ ኣብ ካርቱምን ጁባን ንጥፈታት ህዝባዊ ዲፕሎማስያዊ ኣሰላሲሎም ንዝተዋሃደ ዜናዊ ፀብጻብ ሳምሶም ሃይለ ቀርቦ እዩ። አምባሳደር ኤርትራ ኣብ ሪፓብሊክ ደቡብ ሱዳን አቶ ዮሐንስ ተክለ ሚካኤል ንኤርትራውያን ነበርቲ ጁባ ኣብ ዘካየደ ሰሚናር ንቃልሲ ህዝቢ ኤርትራ ንናጽነትን ምኽባር ልኡላውነትን በብመድረኹን ዝነበሮ ጽንኩርነትን ሰፊሕ መብርሂ ሂቦም ቃልሲ ህዝቢ ኤርትራ ቃልሲ ተተኻኻእ ወለዶታት እዩ ዝበለ አምባሳደር ዮሐንስ ዕላማ ናይዚ ወለዶታት ዝተበራረይሉን ረዚን ዋጋ ዝኸፈሉልን ቃልሲ ዝተነፍገ ኤርትራዊ ሃገራዊ ክብረት ምምላስን ብልምዓት ምኹላዕን ከምኡን ዘባዊ ሰላምን ውህደትን ምርግጋጽ ከም ዝኾነ ብምግላጽ ተኣትዩ ዘሎ ትስፉ መድረኽ ውጽኢት ናይዚ ውፉይ ቃልሲ ከም ዝኾነ ኣነጺሮም ተሳተፍቲ ከምዚ ዝኣመሰለ ታሪክ ዘዘኻኽርን ናብ ሓደስቲ ወለዶታት ዘስርፅን ሰሚናራት ቀጻልነት ክህልዎ ድሕሪ ምዝኽኻር ተኣትዩ ዘሎ መድረኽ ዝሓቶ ጉባኣት ንምምላእ ዘለዎም ድልውነት ኣረጋጊጾም እዚ ከምዚ ኢሉ እንከሎ ፈጻሚ ጉዳያት ኤምባሲ ኤርትራ ኣብ ሱዳን አቶ ኢብራሂም እድሪስ ንኤርትራውያን ተቐማጦ ካርቱምን ከባቢኣን ንህሉ ኩነታት ሃገር ከባቢናን ዞባናን ዝምልከት ሰሚናር ኣካይዶም ኣብ ዝሓለፈ 20 ዓመታት ካብ ሓዲድ ልምዓት ምእላይናን ንምንብርካኽናን ዝተወጠነ ኩሉ ዓይነት ሸርሕታትን ጠቐነታትን ብሓያል መኸተይ ኣብ ውሽጥን ወፃእን ዝነብር ህዝብናን ብቕዓት መሪሕነትን ከም ዝበርዓነ ዝጠቐሰ አቶ ኢብራሂም ኣብ ጸጋታት ሰብና ዝግበር ዘሎ ገዚፍ ወፍሪ እቲ ቀንዲ መንኮርኮር ልምዓት ስለ ዝኾነ ብዝለዓለ ይስራሓሉ ከም ዘሎ ኣረጋጊጾም ድሕሪ ምኽታም ስምምዕ ሰላም ምሕዝነትን ኤርትራን ኢትዮጵያን ኣብ ዞባና መጺኡ ዘሎ ለውጥን ተመዝጊቡ ዘሎ ገስጋስን ኣመልኪቱ እውን መብርሂ ዝሃበ አቶ ኢብራሂም ሎሚ እውን ከም ወትሩ ናብ እንሕልኖ ክንበጽሕ ምእንቲ ውዳበታትናን ሓድነትናን ብምድልዳል ከም ወትሩ ትኩርነትና ብምሕያል ኣበርክቶና ክንዕዝዝ ይግባእ ክብል ኣስሚረሎም ተሳተፍቲ ስለቲ እዋናዊ ሓበሬታ ብምምስጋን እጃሞም ኣብ ሃገራዊ መደባት ንምዕዛዝ ከም ወትሩ ድልዋት ከም ዘለዉ ኣረጋጊጾም ኣብ ንኡዞባት ዓበት ጥዕና ጥሪት ብምውሓዝ ዝህብኦ ምህርቲ ንምስሳን ዝዓለመ ዕውት ወፍሪ ክታበት ተኻይዱ በቲ ኣብ ዝተፈላለዩ ከባቢታት ንኡዞባ ዝተሰላሰለ ወፍሪ 17,000 ጤለ በጊዕ ከብትን መፅዓኛን ከም ተኸትባ ሓላፊ ቤት ጽሕፈት ሚኒስትሪ ሕርሻ ኣቶ ሓጎስ ገብረትንሳኤ ሓቢሩ ኣብቲ ወፍሪ ዝተሳተፈ ሓኪም እንስሳ መንእሰይ ማሕሙድ ዓብደላ ብወገኑ እቲ ሞያውያን ናብቲ ጥሪት ዝርከቡ ቦታታት ብምንቅስቓስ ዝተኻየደ ወፍሪ ሰላም ምትሕባር ህዝቢ ኣድማዓይ ከም ዝነበረ ገሊጹ زخبركم تخطاتلتنا زعب زينات هاجرات وصايو مسانا تصنحوا روسيان تشاينان امريكا بقداي سوريا نتخطلو زلا بوليسيتات دقيما وقيسان اتن هاجرات نزو قصاز زغربا ኣብ ኣሜሪካ ኣብ ሶርያ ብዝካየድ ዘሎ ሃገራዊ ምርኢት ንግዲ ኣብ ልዕሊ ዝሳተፉ ዘሎ ሃገራት እገዳ ከተጽንዕ ከም ትኽእል ድሕሪ ምጥንቃቕ እዩ እቲ መጠንቀቕታ 8 ዓመታት ዘቑፀረ ቅልውላው ሶርያ ሰላማዊ ፍታሕ ከይረክብን ዳግመ ህንፀት ብውግእ ዝዓነወት ትሕቲ ቐፅቲ ሃገር ከይሰላሰልን ዝዕንቅፅ ምዃኑን ሩስያን ቻይናን ዝወቕሳ ዘለዋ ኣብዚ ኣብ ከተማ ደማስቆ ዝካየድ ዘሎ ሃገራዊ ምርኢት ብውሕዱ 38 ሃገራት ይሳተፋ ምህላወን እዩ ዝግለጽ ዘሎ እዚ ካብ 28 ነሓሰ ክሳብ 6 መስከረም ዝቕፅል ምርኢት ዝዓነወት ትሕቲ ቅርፂ ሶርያ ዳግም ንምሕዋይ ዘተባብዕ ስጉምቲ ምዃኑ ናይ ቀረባ ተዓዘብቲ ይገልጹ እቲ ምርኢት ብሰንኪ ውግእ ካብ 2011 ክሳብ 2017 ኣብቲ ሃገር ከም ዘይተኻየደ ፀብጻባት ይረድኡ
ኣብ መንጎ ኣሜሪካን ጣሊባንን ወታው ዝርርብ ይካየድ ከም ዘሎ ኣብ ዝግለጸሉ ዘሎ እዋን ብዛዕባ ምውጻእ ሰራዊት ኔቶ ካብ ኣፍጋኒስታን ምዝራብ ግና ግዜኡ ከም ዘያኸለ ላዕለዎት ኣዘዝ ሰራዊት ኣሜሪካ ይገልጽሎም ንሳቶም ኣብ መግለጺኦም እቲ ክልታው ዝርርብ ጽቡቕ ውጽኢት ይርከቦ እኳ እንተሎ ምስ ዝርርብ ብምትእሳር እቲ ናይ ምውጻእ መደብ ከም ኣጀንዳ ክለዓል ከም ዘይግባእ ገንዚቦም ኣሜሪካን ጣሊባንን ኣብ ቀጠር ኣብ ዘካይድዎ ዘለዉ ዝርርብ ኣብ ምውጻእ ሰራዊት ኔቶ ካብ ኣፍጋኒስታን ኣብ ኣፈናዊ ምርድዳእ ከም ዝበጽሖም ክገልጹ ጸኒሖም በዚ ድማ እዚ ብላዕለዎት ኣዘዝ ሰራዊት ኣሜሪካ ዝወሃብ ዘሎ መግለጺ ምስ ተበጺሑ ክበሃል ዝጸንሐ ምርድዳእ ከም ዝጋጨው ናይ ቀረባ ተዓዘብቲ ይጠቕሱ ኣሜሪካን ጣሊባንን ኣብዚ እዋን እዚ ኣብ ከተማ ኣዶውሓ ናይ ታሽዓይ ዙርያ ዝርርብ የካይዱ ከም ዘለዉ ይዝግለጽ ዘሎ ይኹን እምበር እቲ ዝርርብ ንመንግስቲ ኣፍጋኒስታን ዘይጽምብር ብምዃኑ ውጽኢቱ ኣጠራጣሪ ምዃኑ ምስቲ ኩነታት ቅርበት ዘለዎም ወገናት ይእምቱ ፕሬዚደንት ኣፍጋኒስታን ናጅሪፍ ቃኒ ኣብ መንጎ ክልቲኦም ወገናት ክኽተም ዝኽእል ስምምዕ ኣፍልጦ ከም ዘይሂቦ ክገልጽ ከም ዝጸንሐ ኣይርስዓን ፓኪስታን ሎሚ 29 ናሓሰ ዕውት ዝበለቶ ፈተነ ባሊስቲክ ሚሳይል ከም ዘካየደት ሓቢራ እቲ ፈተነ ኣካል ንቡር ወተሃደራዊ ልምምድ ምዃኑ ዝሓበሩ ሰብ መዚ ፓኪስታን ዓቕሚ ምክልኻል ሃገሮም ኣብ ምጉልባት እወታዊ ተራ ከም ዝህልዋ ረድዮም እዚ ሓድሽ ፈተነ ባሊስቲክ ሚሳይል ፓኪስታን ምስ ህንዲ ኣብ ሓድሽ ምትፍናን ኣትያ ኣብ ዘላትሉ እዋን ብምክያዱ ነቲ ኩነታት መሊሱ ከኽርሮ ከም ዝኽእል ምስቲ ኩነታት ቅርበት ከም ዘለዎም ዝገልጹ ተንተንቲ ይእምቱ ህንዲ ንእተመሓድሮ ክፋል ዞባ ካሽሚር ተዋሂቡ ንዝጸንሐ ናይ ርእሰ ምምሕዳር መሰል ንዝህብ ቅዋም ድሕሪ ምስራዛ እቲ ክልታዊ ዘይምቅዳው ከም ዝገደደ ይፍለጥ ብጉዳይ ዞባ ካሽሚር ንዓሰርተታት ዓመታት ተፋሓፊሐን ዘለዋ ህንድን ፓኪስታንን ኣብ ዝሓለፈ ወርሒ ለካቲት ክሳብ ምልዋጥ ደብዳብ ነፈርቲ ዝበጽሕ ሕዳዊ ስጉምታት ከም ዝወሰዳ ጸብጸባት ይረድኡ ክልታዊ ዘይምቅዳው ህንድን ፓኪስታንን ንጸጥታውን ፖለቲካውን ማሕበረ ቁጠባውን ኩነታት ዞባ ከይተረፈ ብኣሉታ ጸሊዎ ከም ዘለዮም ናይ ቀረባ ተዓዘብቲ ዝሕብሩ ኣብ ሜክሲኮ ኣብዚ ሳለስተ እዚ ኣብ ባርቢ ዝተፈጸመ መጥቃዕቲ ባርዕ ህይወት 25 ሰባት ከም ዝጠፍአ ተገሊጹ በቲ ኣብ ደቡባዊ ምብራቕቲ ሃገር ዝተፈጸመ መጥቃዕቲ ዛጊት ቁፅሮም ዘይተፈልጠ ሰባት ከም ዝቆሰሉ ዝሓበረ ፕሬዚደንት ሃገር አንድረስ ማኑኤል ሎፐዝ ጥርጡራት ኣብ ትሕቲ ቀይዲ ኣትዮም ከም ዘለዋ ረድዩ እዚ መጥቃዕቲ ካብ ወርሒ ታሕሳስ 2018 ኣብታ ሃገር ካብ ዝተኻየደ ተመሳሳሊ ፍጻሜታት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ ኣብ ዝሓለፈ ወርሒ መያዝያ ኣብ ሜክሲካዊት ከተማ ቬራክሩዝ ኣብ ባርብ ዝተፈጸመ ናይ ተመሳሳሊ መጥቃዕቲ ባርዕ 13 ሰባት ከም ዝሞቱ ናይ ሽዑ ጸብጸባት የረዱ ኣብ ሜክሲኮ ምትሕልላፍ ዕፀ ፋርስ ብዝጠንቁ ገበናት ዓመታዊ ኣሽሓት ሰባት ከም ዝሞቱ ይግለጽ ብሪጣንያን ኤውሮጳዊ ሕብረትን ኣብ ዝመጽእ ኣስታት ክልተ ኣዋርሕ ኣብ ሓደ ስምምዕ ክበጽሑ እንተዘይክኢሎም መስርሕ ምውጻእ ብሪጣንያ ካብቲ ሕብረት ብዝመጽእ 31 ጥቅምቲ ብዘይ ስምምዕ ከም ዝድምደም ዝገልጽ ዘሎ ቀዳማይ ሚኒስትር ቦሪስ ጆንሰን ንግስቲ ኤልሳቤጥ ናይ ባይቶታ ሃገር ከተደስክሎ ወግዓዊ ሕቶ ከም ዘቕረበ ተገሊጹ ቀዳማይ ሚኒስትር ጆንሰን ዝመጽእ ሰሙን ካብ ዕረፍቲ ናብ ምድብ ስርሑ ዝምለስ ባይቶ ብሪጣንያ ን5 ሳምንታት ክድስክል እዩ ሕቶ ኣቕሪቡ ዘሎ ቀዳማይ ሚኒስትር ጆንሰን እዚ ሕቶ ዘቕርብ ዘሎ ዝበዝሑ ኣባላት ባይቶ ብሪጣንያ ሃገሮም ብዘይ ስምምዕ ካብ ኤውሮጳዊ ሕብረት ንምውጻእ ክውሰድ ንዝኽእል ስጉምቲ ሕጋዊ መስርሕ ተኸቲሎም ክዓክትዎ ተዳልዮም ከም ዘለዉ ኣብ ዝገልጽሉ ዘለዉ እዋን እዩ በዚ ድማ ቀዳማይ ሚኒስትር ጆንሰን ኣቕሪብዎ ዘሎ ሕቶ ካብ ኣባላት ንሱ ዝመርሖ ዓቀባዊ ሰልፊ ከይተረፈ ሓያል ተቃውሞ ኣጋጢምዎ ከም ዘሎ ተፈሊጡ ብሪጣንያ ብዘይ ስምምዕ ካብ ኤውሮጳዊ ሕብረት ክትወፅእ ከም ዘይደልዩ ክገልጹ ዝጸንሑ ብርክት ዝበሉ ላዕለዎት ሰብ መዚ ዓቀባዊ ሰልፊ ዝርከብዎም ኣባላት ተቃወምቲ ሰልፍቲ ሃገር ቀዳማይ ሚኒስትር ጆንሰን ምውጻእ ብሪጣንያ ካብ ኤውሮጳዊ ሕብረት ብዘይ ስምምዕ ክውን ንምግባር ክብል ነቲ ስጉምቲ ብምውሳዱ ብትሪ ወቂሶም ብፍላይ ኣባላት ተቃወምቲ ሰልፊ ስጉምቲ ቀዳማይ ሚኒስትር ጆንሰን ንቅዋም ብሪጣንያ ከም ዝጻረር ብምውቃስ መስርሕ ምውጻእ ብሪጣንያ ካብ ኤውሮጳዊ ሕብረት ብዘይ ስምምዕ ክኸውን ከይከውን ንምግታእ ባይቶ ኣብ ልዕሊ እቲ ቀዳማይ ሚኒስትር ናይ ተኣማንነት ድምፂ ክህብ ብምውፅዋዕ ካብ ስልጣኑ ንምእላይ ከም ዝፅዕሩ ይገልጹ ከም ዘለዉ ተፈሊጡሎም ምስ ግዜ ዝቀዳደሙ ዘለዉ ኣባላት ተቃወምቲ ሰልፍታት ብሪጣንያ ባይቶታ ሃገር ዝመጽእ ሰሙን ናብ ስራሕ ኣብ ዝምለሰሉ እዋን ኣብ ልዕሊ ተቀዳማይ ሚኒስትር ናይ ተኣማንነት ድምፂ ክህብ ሕቶ ከቕርቡ ልዕል ትኽእልዎ ከም ዘሎ ተንተንቲ ፖለቲካ ይእምቱ እንተኾነ ቀዳማይ ሚኒስትር ጆንሰን ባይቶ ክድስክል ሕቶ ዘቕርበሉ ቀንዲ ምክንያት ንብሪጣንያ ካብ ኤውሮጳዊ ሕብረት ብዘይ ስምምዕ ንምውፃእ ባይቶ ንምጥጣሕ ዘይኮነስ ምስ ዝኽተሎ ስነ ሓሳብ ዝሰማማዕ ንዝተፈላለዩ ጽላታት ዝምልከት ፖሊሲ ንምርቃቕ ምዃኑ ብምጥቃስ ብኣባላት ተቃወምቲ ሰልፊ ንዝቐርበሉ ዘሎ ክሲ ነፂግዎሎም ኣብ ብሪጣንያ ኣብ መንጎ ቀዳማይ ሚኒስትር ጆንሰንን ኣባላት ባይቶ እንተኸሲቱ ዘሎ ዘይምስምማዕ ነታ ሃገር ኣብ ከቢድ ቅልውላው
ሸሚሙዋ ከም ዘሎ ጸብጻባት ይገልጹ ብሰንኪ ዝተኸሲት ዘሎ ፖለቲካዊ ኩነታት ድሮ ፊናንስያዊ ትካላት እታ ሃገር በኣሉታ ክጽለዋ ጀሚረን ከም ዘለዋ ናይ ቀረባ ተዓዘብቲ ሓቢሮም እዚ ከምዚ ኢሉ እንከሎ ምውፃእ ብሪጣንያ ካብ ኤውሮጳዊ ሕብረት ከም ዝድግፍ ክገልጽ ዝጸንሐ ፕሬዚደንት ኣሜሪካ ዶናልድ ትራምፕ ንስጉምቲ ቀዳማይ ሚኒስትር ጆንሰን ዘለዎ ደገፍ ገሊጽሎም ይኹን እምበር ምውፃእ ብሪጣንያ ካብ ኤውሮጳዊ ሕብረት ብስምምዕ ዝተደገፈ ክኸውን ከም ዘሎ ክገልጹ ዝጸንሑ መራሕቲ ፈረንሳ ጀርመንን ኢጣልያን ዛጊት ብዛዕባ እቲ ብቀዳማይ ሚኒስትር ጆንሰን ዝተወስደ ስጉምቲ ዝሃቦ ርእይቶ ከም ዘየለ ተፈሊጡሎም ብዓለም ደረጃ ለበዳ ሕማም ንፍዮ ዛይዱ ከም ዘሎ ውድብ ጥዕና ዓለም ብ29 ናሓሰ ኣብ ዘውፅኦ ሓድሽ መጽናዕታዊ ጸብጻባ ነጺሩ ዓለም አንጻርቲ ኣብ ልዕሊ ህፃናት ብቆንዱ ከቢድ ስንክልናን ሞትን ከስዕብ ዝኽእል ሕማም ከተካሂዶ ጽንሐት ቃልሲ ብልዑል መጠን ከም ዝነከየ ከም ሳዕቤኑ ድማ ድሕሪ 2006 ቁፅሪ በቲ ሕማም ዝተለኽፉ ህፃናት ክብረ ወሰን ሒዙ ከም ዘሎ እቲ ሃገራዊ ውድብ ሓቢሩ ብመሰረት ጸብጻብ ኣብዚ ዓመት ጥራይ ኣብ ዴሞክራሲያዊት ሪፐብሊክ ኮንጎ ልዕሊ 155,000 ኣብ ማዳጋስካር ልዕሊ 127,000 ኣብ ዩክሬን ድማ ልዕሊ 54,000 ዜጋታት በቲ ሕማም ከም ተለኽፉ ተረጋጊጽሎም ኣብታ ሙሉ በሙሉ ካብቲ ሕማም ነፃ ምዃና ኣውጃ ዝነበረት ኣሜሪካ ከይተረፈ ሎም ዓመት ልዕሊ 1200 መልከፍቲ ናይቲ ሕማም ከም ተመዝገበ እቲ ጸብጻብ ኣነጺሩ ኣብ 53 ኣባል ሃገራት ኤውሮጳውን ብጠቕላላ 90,000 ሰባት በቲ ሕማም ክልከፉ እንከለዉ ብዓለም ደረጃ ተኣሃዝ ልዕሊ 365,000 በፂሑ ኣሎም ንፍዮ ብክታበት ብቐሊሉ ንምክልኻሉ ዝከኣል እኳ እንተኾነ ኣብ 2017 ጥራይ ህይወት ኣስታት 110,000 ሰባት ከም ዝቐዘፈ ጸብጻባት ውድብ ጥዕና ዓለም የመልክቱ ብመሰረት ውድብ ጥዕና ዓለም ድኹም ምሕደራ ማእከላት ጥዕና ወሓደ ኣቕርቦትን ዘይምትእምማንን ኣብ ክታበት ከምኡውን እቲ ሕማም ጠፊኡ እዩ ዝብል ጉጉያ ተሓሳስባ ዝፈጠሮ ሸለልትነት ቀንዲ ጠንቂ ናይቲ ምዝያድ ለበዳ ምዃኑ ድማ የነጽር ካብ ሰብ ናብ ሰብ ብቕልጡፍ ከም ዝላባዕ ዝግለጽ ሕማም ንፍዮ ዝተለኽፈ ሓደ ሰብ ክሳብ 18 ዘይተኸትቡ ሰባት ክልብድ ከም ዝኽእል ጥዕናዊ ጸብጻባት ይሕብሩ ናብ ቻይና ኣብ ዝግበር ሰደድ ዝምርኮስ ሓረስቶት ኣሜሪካ ፕሬዚደንት ትራምፕ ኣብ ልዕሊ ተወሳኺ $300 ቢልዮን ዝግመት እታው ንብረት ቻይና ከጽንዕዎ ወሲኑ ዘሎ ቀረጽ እታው ቻይና እውን ተመሳሳሊ ስጉምቲ ከም ትወስድ ኣብ ግምት ብምእታው እቲ ኩነታት ሻቕሎት ከም ዝፈጠረሎም ይገልጹ ኣለዉ ብፍርያት ሕርሻ ፋይሱልያ ኣብ ኣሜሪካ ብቐዳማይ ደረጃ ኣብ እትስራዕ ግዛት ኢሊኖይ ኣብ ዝካየድ ዘሎ ምርኢት ሕርሻዊ ገስጋስ ኣሜሪካ ዝሳተፉ ዘሎ ሓረስቶት ከም መልሰ ግብሪ ናይቲ ብምሕዳር ፕሬዚደንት ትራምፕ ዝውሰድ ዘሎ ስጉምቲ ቻይና እትገብሮ ወሳኺ ቀረጽ እታው ኣደዳ ከቢድ ክሰራታት ገይርዎም ከም ዘሎ ብምሕባር ኣብ ልዕሊ ንብረት ቻይና ተወሳኺ ቀረጽ እታው ከይጸንዕ ጸዊዖም ጸሓፊ ሕርሻ ኣሜሪካ ሶኒ ፔርዱሬይ ኣብ ዝሃቦ መግለጺ ምስ ቻይና ኣብ ስምምዕ ክሳብ ዝብጻሕ ብምሕዳር ፕሬዚደንት ትራምፕ ኣውጅዎ ዘሎ ናይ እዋን ሓደጋ ምውላ ቁጠባዊ ተጽዕኖ ሓረስቶት ኣብ ምፍኻስ ደገፍ ከም ዝህልዎ ይገሊጹ እንተኾነ ግን ቻይና ብልዕሊ እታው ፋሱልያ ኣሜሪካ ዝወሰነቶ ናይ 500 ተወሳኺ ቀረጽ ኣሜሪካውያን ሓረስቶት ኣብ ዕዳጋታት ቻይና ንዝነበሮም ዕድላት ብምስኣን ኣደዳ ቁጠባዊ ክሰራታት ገይርዎም ይርከብ ብመሰረት ስታስቲካዊ ጸብጻባት ኣብ 2014 ልዕሊ 24 ቢልዮን ዶላር ዝግመት ዝነበረ ጠቕላላ ሰደድ ሕርሻዊ ውፅኢት ኣሜሪካ ናብ ቻይና ኣብ ዝሓለፈ ዓመት ናብ 9.1 ቢልዮን ዶላር አንቆልቂሉሎም ኣብዚ ዓመት እዚ ድማ ብቀዳማይ መንፈቕ ጥራይ ብ1.3 ቢልዮን ዶላር ምንቁልቃሉ ይግለጽ ክቡራት ተኸታተልትና ናይ ሰዓት ዜናታት ኣብዛዚ መለኹ ዝተረፉ መደባትካ ሰላም